ብሞራል፣ ብኹሉ፣ ብጉልበቱ፣ ብሰልዱ፣ ኩሉ ነገር እዩ ዝሕግዘና። ኣወል ስዒድ ብጣዕሚ ሓያል ሰብ እዩ። ናይ ኣወል ስዒድ ፕሮስ ንህዝቢ ኤርትራ ኣነቓቒሕዎ እዩ። ናይ ብሓቂ፣ ናይ ኣወል ክመጽእ ከሎሲ ዳርጋ ምቅድዳምን ጉያን እዩ ካብ ዝገርመካ። ሃገር እንታይ ገይራትለይ ዘይኮነሲ ንሃገር እንታይ ገይረላ በል። ስለዚ ዘሎ መንእሰይ እንታይ ገይረ፣ እንታይ ክገብር ኣለኒ፣ እንታይ ክገብር ኣለዎ ከም ዝብል ገይርዎ። ኣወል ስዒድ በቲ ዘለዎ ስነ ጥበባዊ ክእለት ሓደ ነገር ከወፊ ኣለኒ ኢሉ ኣወፍዩ ማለት እዩ። ዝያዳ ኸኣ ልዕሊ መሰጥነቱ ኸኣ ትምህርቱ ዝበለጸ ነይሩ ማለት እዩ። እቲ ደይንፈልጦ ዝነበርና ታሪኽ ድዩ ዝኾነ ዝነበረ ኣፍሊጥና እዩ። ማለት ንሕና ከም ንነቅሕ ገይርና እዩ ማለት። ሰላም ሰላም ክቡራት ተኸታተልትና፣ ሎም ናይዚ መደብ እዚ ሎማዓንቲ ድማ ብፍልይ ዝበለ መፂእ ኣለኹ። ናይ ሓድሽ ኩሉ ነገር ዘሳተፈ ንኹላና ክንዘናግዐሉ መሃሪ ዝበልክዎ ጉዳይ ሒዘልኩም መፂእ ኣለኹ። ናብኡ ከብለኩም እየ፣ ብሓንሳብ ሪኣክት ክንገብር ዕድመኩም ኣለኹ። ብዝተፈለየ ድማ ነዚ ቻነልና እዚ ናብ ዝለዓለ ደረጃ በፂሑ ናትኩም ሓገዝ ኣይፈለየኒ። ላይክ፣ ሼር፣ ኮመንት ፀሓፉለይ ግዴታ። ናብኡ ቀደም ታሪኽ ኣብኡ ከለና ተረዲእናዮ። ብፍላይ ከኣ ነዞም ራብዓይ ግንባር ተባሂሎም ዘለዉ ናይ ኣብ ደገ ዝቕመጡ ኣሕዋትና ከም ዝሰምሩን ሓደ ከም ዝኾኑን ጌጋታትና ኣሪምና ብሓደ ክንከይድ ከም ዘለና ዝገበረን። ህዝቢ ኤርትራ ከኣ ኣብ ሓደ መስመር ዘምጽአ ጅግና። እግዚኣብሔር ይሓግዝካ፣ ኣምላኽ ብቕድሜኻ መራሒ፣ ብድሕሬኻ ተኸታሊ ኮይኑ ኸኣ ኩሉ ዕዮታትካ የስምረልካ እየ ዝብሎ ማለት እዩ። ናትናኤል ዝበሃል ዩቱበር ትግራዋይ ኣስመራ መጺኡ ነይሩ። ኩሉ ሰብ ፍትው ኣቢልዎ። ኣብ ዓድና ጽልኢ የለን። ምስ ተራኸብና ምስ ዝነበረኒ ጽበት ግዜ ከምቲ ዝድለ ከዛውሮ ዕድል እኳ ኣይረኸብኩን። እታ ዝተኻእለት ኣስመራ ዘወርወር እናበልና ክነዕልል እዩ ነይሩ። ግዜ ክንጥቀመሉ ምእንቲ። ትኽ ኢልና ሰለስተ ሕቶታት ብዘይ ቀልዓለም ክምልሰሉ ሕተት ኢለዮ። ትፈልጡ፣ ቀዳመይቲ ሕቶ እንታይ ኢሉ ሓቲቱኒ? ክልቲኡ ህዝብታት ከነቀራርቦ እንታይ እንተገበርና ይሓይሽ? ቢንጎ። እዚኣ ኩነተ ኣእምሮኡ ነጊራሃኒ። ኣብ ልዕሊ ህዝቢ ትግራይ ዘለኒ ኣረኣእያ ድማ ሓቲቱኒ። እዚ ሰብ እዚ ዋላ ውሽጣዊ መንፈሱ ሰላም ዝመልአ እዩ። ምኽንያቱ ቡዳ ኣይኮነን እያ። ንሰላም ንፍቕሪ ዝሰርሕ ውሽጡ ቁሱል እዩ። ከምዞም ኮቦሮ ዓይኒ ዘይብሎም ንኤርትራውነት ዝጸልኡ ኤርትራውያን መንፈሰ ሽዱዳት ብ100 ዕጽፊ ናይ ኤርትራ ሰናይ ዝደሊ ጭዋ ሰብ ኮይኑ ረኺበዮ። ኣዕሊልና፣ ኣነ ህዝቢ ትግራይ ኣይጸልእን እየ፣ ወዓጋቱ እየ ዝጸልኦም ኢለዮ። ስሒቕና። ኣወል ጽልኢ ናይ ህዝቢ ትግራይ የብሉን። ጽልኢ ናይ ህወሓት ኣለዎ ዶ? ያ፣ ኣለዎ። 200% ኣለዎ። ሰሓቑ ጋሻ ኣይኮነን። ከም ኩሎም መተዓቢትና ተጋሩ ዝፈልጦ ሰሓቕ፣ ዝፈልጦ ለሃጃ፣ ዝፈልጦ ድምጺ። ስለዚ ኩልና ናይ ናትናኤል ኣብነት ንከተል። ኤርትራ ዘይንፈልጣ ኣይንፍረዳ፣ ኤርትራዊ ዘይንፈልጦ ኣይንገምግሞ። ንምቅርራብ ንስራሕ፣ ሕማቕ ግዜ ንርእሱ ኢሉ እዩ ዝሓልፍ። ኣብነት ተዓዘቡ። እዚ ሽማግለ እዚ ታሪኽ ክልቲኡ ህዝብታት ኣብ ምሕምዛቑ ስጋብ ዝመውት ዝሃልከተ ሰብ እዩ። ሰብ እንተ ነይሩ ማለት እየ። ኣነ ሓንቲ ሓቂ ክደግመልኩም። ንፉዕ ትግራዋይ ክትከውን እንተ ደሊኻ ግድን ኤርትራ ክትጸርፍ ኣለካ ማለት ድዩ? ካብቶም መርዚ ክልተ ህዝብታት ዝነብነቡ ጓዕጸጽ ታሪኽ እምበኣር፣ እዚ ታሪኽ ዘይብሉ ሰብኣይ ንናይ 200 ዓመት ታሪኽ ልክዕ ከም ዝወዓለ እዩ ዝሕስወሉ። ኣነ ዝዛረበኩም ዘለኹ ብኣፈይ ብቓለይ ዘይኮነስ መጽሓፍ ጽሒፈ እየ ዝዛረብ ዘለኹ። ታሪኽ ጠቒሰ። እንታይ ወሊዱ ተመልከቱ። ንተጋሩ ባዕሉ ይገልጾም ኣሎ። ስምዕዎ። ግልብጥ ኢሉ እዛ ዝረሳሕ ክዳኑ ምስ ቆመለት፣ ምስ ደኸየ፣ ነብሱ ጠዊቱ ኣስመራ ምእታው ጀመረ። ናብ ጸሃይቱ ባራኺ ክራር ጽቡቕ እዩ፣ ስዋ እውን ጽቡቕ እዩ ኢሎምና፣ ባህርዳር ነይረ፣ ምስ ኣዕሩኸይ ኮይና ኣቲና። ደሓረ እናሰቴና ክራር ኣልዒላ ርእይ ምስ ኣበለትና፣ እንታይ ከም ዝፈለጠትና ኣይፈልጥን። ዓድና ዓጋመ ዓጋመየ፣ ዓድና ዓጋመየ፣ ባራ በልዎ ዝሃደመየ፣ ባራ በልዎ ዝሃደመ ኢላ። ገሪሙኒ፣ ፈሊጣትና ግዲ። ተወዲኣ። ተወዲኣ እንከላ እታ ታሪኽ፣ ረኣይዎ ሕጂ ምስ ናይ ኤርትራ ጸርፊ ይሕውስ ኣሎ። እቲ ወዲ ሃገረሰብ እቲ ነባር ህዝቢ ከምኡ ዝበለ ረኣየ። ኣዝመሪኖ ግን መሲሉ ሓዳሪ እዩ። ንጥልያን የንጨብጭብ፣ ገለ ይብል፣ ጣልያን ዝበሎ ይሰምዕ፣ ይጻረፍ። እቲ ዘሕዝን፣ እዚ ኣብ ጥቕኡ ዘሎ ሃገሩ እንዳተጸርፈት ዝገያየጥ ዘሎ፣ ብሽም ኤርትራ ኣብ ትግራይ ዝሕምብጥ ዝነበረ ሰብ እዩ። ሃገርካ እንዳተጸርፈት ትግየጽ ኣሎ ድዩ የለን ካልእ እንድዩ? ኣንታ ሕሰቡ፣ ግደፉ። ዝኾነት ትኹን ሃገርካ ሃገርካ። ሽዑ እዚ መርዚ ፍልስፍናኡ ንድሕረቱን ድንቁርናኡን ከም ሓበን ዝገልጽ ሽማግለ ምስ ሞተ፣ ነዚ ብኣምሆ መርዚ ዝተፍእ ሕንጻይ ገዲፉ ብቐሊል ምስግጋር ቂም ኣብነት ተመልከቱ። ኣነ ዝርደኒ ኤርትራ ግን ናይ ተጋሩ ሃገር ክትኮን ትኽእል እያ። ሓደ ዓቕሚ ስኢኑ እኒኦ ሓወይ፣ ተጋሩ እኒኦ ዓቕሚ ዝሰኣኑ። ካልኣይ ዓቕሚ ስኢና ኣለኹ ኣነ ውዚ። እቲ ሓደ ህዝቢ ዘይ ክልተ ሃገር ተኸፊሉ ዓቕሚ ክስእን ተገይሩ። ዓቕሚ ሃልይዎ ግን ናይ ባዕሉ ሃገር ናይ ኣቦታቱ ባሕሪ እውን ክውንን ይኽእል። ታሪኽ ኣይነበላሹ፣ ብልሽዋት እዩ ዘስዕብ። ነዴኻ ሓሪድናስ ስጋ ኣዴኻ ንኣዴና ኣኾሊስና ኣዴና ከነህጥር እንዳበሉኻ ትግየጽ። ንሃገረ ኤርትራ ውሒጣ ክልል ትግራይ ዓባይ ሃገር ክትከውን እያ እንዳበሉኻ ትግየጽ። ህዝብታት ምቅርራብ፣ ህዝብታት ብምንቋት ኣይስራሕን እዩ። ኣነነትካ ክተእቱ ትደሊ፣ ውርዙይ ክትመስል ትፍትን፣ መሊስካ ስራሕ ፈኮስቲ ትሰርሕ፣ ሽዑ ከምዚኦም ተፍሪ። ኤርትራ 25 ዓመት እያ ኣብ ክባን ዕጽዋን ነይራ። ኩዕንቲ ዝበልዐ ህዝቢ ግን ኣይነበራን። ረድኤት ህዝባ ካብ ኣፍ ህዝባ መንጢላ ኣይሸጠትን። ህዝባ ብጥሜት ኣይገረፈትን። ፖለቲከኛታት ብዋጋ ሓፋሽ ኣይሃጠሩን። እረ ብስሩ ምሽ ረድኤት፣ መሸማዕ ናይ ረድኤት ክልኩል እዩ ብዓድና። ቢልዓክስ፣ ልማኖ ተጸይኑ UN ምስ ድስታን ኩስኩስታን ባራ ዝበለ ቀዳማይ መንግስቲ ኣብ ኣፍሪቃ እዩ መንግስተይ። ስምብራት ኲናት ኣየመክሕን እዩ። ህዝቢ ትግራይ ወሪድዎ ዘሎ ደራዕ ብሽፍንፍን ዝጽብቕ ኣይኮነን። ኣነ ትግራይ ክዛወር ክኸይድ እየ ሓደ ግዜ። ጽቡቕ ገይሮም ክቕበሉኒ እዮም። ካብ ትግራይ ጽቡቕ ኣእምሮ ዘለዎም ድማ ክመጹ እዮም። ጽቡቕ ጌርና ኸኣ ክንቅበሎም ኢና። ከምዚኦም ዓይነት ሰባት ኣለውዋ ትግራይ ኖ። ነዛ ቁጽሪ 50 ጫማ ትገብር ንኤርትራ ምስይጣን ብልሒ ዝመስላ ክብረት ናይ ስቱድዮ ኣህድእ ንዘበሎም ሰባት ዝረትዓቶም ዝመስላ ብጽላኣት ኤርትራ ኣፋ ዘጽረየት ጋዜጠኛ ፈትለ መድህን ዝምህር ትግራዋይ ድማ ረኣይዎ። ምስ ኤርትራ ብዙሓት ሰባት እንትድንግጹ ይርኢ እየ። ብክልተ ምኽንያት፣ ሓደ መንግስቲ ኤርትራ ኣብ ልዕሌና ዘይተኣደነ ግፍዒ ኣውፂሑ እዩ ዝብል እዩ። ከመይ ኢልና ነብል እዩ። ካልኦት ከዓ ብዙሕ ኣብዚ ክገልጾ ዘይደሊ ግን ብስግኣት ዝርእይዎ ኣለዉ። መንግስቲ ኤርትራ ኣብ ልዕሊ ትግራይ ዕንወት ደምፂኡ እዎ። ግን ብድፍረት ክዝረብ ዘለዎ ንሕና ካብ ልዕሊ ኤርትራ ዝተኸተልናዮ ፖሊሲ ልክዕ ድዩ ነይሩ? ኣብ ዝሓለፈ 20 ዓመት ትክክል ድዩ ነይሩ? ንህዝብታት ኤርትራ ዝጠቅም ድዩ ነይሩ? ስለዚ ትግራይ ክትገብሮ ዝግባኣ ምእንቲ ህልውና ኢላ ምስ ኩሎም ህዝብታት ልዝብ ክትገብር ክትክእል ኣለዋ። መንግስቲ ኢትዮጵያ እውን ምስ ኤርትራ፣ ህዝቢ ትግራይ ምስ ኤርትራ ዝገብሮ ልዝብ ይረብሖን ይጠቕሞን እምበር ዘጸግሞ ኣይኮነን። ብኡ እየ ዝሓስብ ኣነ። ንኸምዚኦም ከመይ ዘይንቕበሎም? ረኣይዎ እሞ መንፈሶም፣ ረኣይዎ እሞ ኢንተርቪው እኮ ኣይኮነን ዝገብር ዘሎ። ኣብ ርእሱ የእትዩ ጋዜጠኛ እዩ ዝሓጽብ ዘሎ፣ ይሓጽባ እዩ ዘሎ ንፈትለ መድህን። እዚ ከምዚ ኢሉ ከሎ፣ እዚ ድማ ረኣይዎ። ነዚ ማሕበራዊ መራኸቢ ላምባ ከስኪሱሉ ዝቐነየ ልሕቲት፣ ሕትት እንተበልናሉ ወላ ሓንቲ ዘይብሉ። ብርግጽ ኣዝማዱ ከመይ ዝኣመሰሉ ለባማት፣ ኣቦኡ ንምጽኣት ናጽነት ኤርትራ ዝተሰውአ ኤርትራዊ፣ ሓወቦኡ ንምውሓስ ሉዓላውነት ኣብ ግንባር ቡሬ ዝተሰውአ ኤርትራዊ፣ ኣስጎዶም ብእነሓጎታቱ ጥራይ እዩ ትግራዋይ፣ ዓዲ ኾኾባይ፣ ከባቢ ማይ ጫዕዳ፣ ዓዲ እንኡ ዛላምበሳ። ካብዚ ንኔው ጥልቕ ዝበለ ገዳስነት ዘይብሉ ተልመዴን ፖለቲከኛ ኣኸለ። እዚ እዚኣ ጥራይ እዩ። ኣይ ኲናት ኣይ ሰላም ዕረ ይጥዕመኒ፣ ግን ብዙሕ ሕዚ መፂኡ ዘሎ ናይ ሸቐጥ ሰላም ክዳነ ኣይደልን፣ ፍጹም ኣይፈቅድን። ዝኽእላ ዝመልካ ሞያ ምስይጣን ጥራይ እያ። ዝብላዕ ዘለዎ መሲሉና ኣጣይቕናሉ ኣይብላዕ ኣይንከስ ጸኒሑ። ኩሎም እንዳቦኡ ንሃገር ተሰዊኦም፣ ንሱ ድማ ንፍትወተ ስጋ ብደው ዝተሰውአ ዋና ዘይብሉ ዋዕጊ። ካብኡ ዝገድድ እዚ ከጸብቐሉ ኢሉ መጺኡ መሊሱ ዝሓንከረሉ ሸያብ ቆልዓ ድማ ንርአ። ሕጂ እዛ ነዕርፋ መልሲ እያ ክትከውን። ሃመማ 7 መዓልቲ እንድያ ዕድሚኡ፣ እዚ ግን 7 ደቂቕ እንድዩ ብዛዕባ ኤርትራ ዓደይ ዓፊሩ፣ 7 ደቂቕ ድማ እያ ትኣኽሎ ንመልሲ። ትሕቲ ዕምሪ ሃመማ። ስምዕዎ እሞ እንታይ ኢሉ ንቐደም? ብተመልከተለይ ክሰሃሎ እንዴ? ናይ ህዝቢ ትግራይ ጸላኢ ሻዕብያ ጥራሕ ኣይኮነን። ጥራሕ ኣይኮነን፣ እወ። እወ፣ ኤርትራዊ ሃገራውነት እውን እዩ። ኤርትራዊ ሃገራውነት ዝተሃንጸሉ ሚንስ። እወ። ስለዚ እቲ ሃገራውነት፣ መጀመርያ ሃገራውነት ኣተሓሳስባ እዩ፣ ፍልስፍና እዩ። ሶ፣ ኩሉ ዓይነት ሃገራውነት ሓደ ኣይኮነን። ናይ ስካንዲኔቭያን ዓድታት ሃገራውነትን ናይ ሻዕብያ ሃገራውነትን ሓደ ኣይኮነን። ናይ ስካንዲኔቭያን ሃገራውነት ሰብ ተኮር እዩ። ሰብ መሰረት ዝገበረ እዩ። ዜጋ መሰረት ዝገበረ እዩ። ኣብዚ ጉዳይ እዚ ክኣቱ ከለኹ ናይ ክንደይ ዜጋታት ህይወት የበላሹ ወይ ናይ ክንደይ ዜጋታት ህይወት የጥዒ ኢሎም እዮም እቲ መመዘኒኦም። ሰብ ተኮር ሃገራውነት እዩ። ካሊእ ድማ ስልጣን ተኮር ሃገራውነት ኣሎ፣ ኩናት ተኮር ሃገራውነት ኣሎ። ሶ ሃገራውነት ኣተሓሳስባ እዩ። እቲ ኣተሓሳስባ ከመይ እዩ ተሃኒፁ ዝብል ኢኻ እቲ ሕቶ ተልዕሎ። ኣብ ገና 30ን ገለን ዓመታት ዝገበረት ዓዲ ምስ ዙርያ 360 ዲግሪ ናብ ኩናት ዝኣተወት ሃገር፣ ሶ ሃገራውነት ህንፀት ኣይትፀገም ኢልካ ምሕሳብ ፀገመ ይመስለኒ። ባይ ዘ ወይ ናይ ኤርትራ ሃገራውነት ኣብ ሞት ኮር ቫልዩ እዩ ይምስረት እዩ ዝብል። ናይ ኤርትራ ሃገራውነት ሻዕብያ ጥራሕ ኣይኮነን ኣምፂእዎ፣ ሻዕብያ ዝወለዶ ኣይኮነን። ናይ ኤርትራ ሃገራውነት መበቆሉ ጣልያን እዩ። ጣልያን ድማ ዲስኮኔክት ምግባር እዩ ንኤርትራዊ፣ ኤርትራዊ ሲ ዲስኮኔክት ምግባር፣ ብፍላይ ድማ ካብ ዋና መሰረቱ ካብቲ ኮር ቫልዩ ዲስኮኔክት ምግባር እዩ። ዓዲ ብላክ ሸርትስ ትገብራ ኢኻ እዩ። ብላክ ሸርትስ ዝበሃሉ ናይ ጸለምቲ ኣፍሪካውያን ሰራዊት እዮም። ሶ 89 ካብ ሚእቲ ኤርትራውያን እዮም ነይሮም። ዓዲ ኣስካሬስ እያ ነይራ፣ ዓዲ ወታደር እያ ነይራ። ብትኽክል ተርጉሞ ይተርጉሞ ይቕሬታ፣ ግን ስኳላ ኣዚኖ እዩ ዝፍቀደላ ንኤርትራ ዝበሃለሉ እዩ። ካብ ራብዓይ ክፍሊ ከይትሓልፍ ንኣድጊ ትህቦ ትምህርቲ ጥራሕ እዩ ዘድልያ ዝበሃለሉ እዩ። እዚ እቲ ሃገራውነት ናይ ኤርትራ ብጣልያን ፐርስፔክቲቭ። ድሕሪኡ ድማ ንኡ ፕሮሞት ዝገብር ናይ ሻዕብያ ኣተሓሳስባ እዩ መፅዩ። ምስ ዙርያ 360 ዲግሪ ገና እግራ ትኽል ምስ ኣበለት ኣብ 6 ዓመት፣ ኣብ 6 ዓመታት ምስ ኢትዮጵያ ቅድሚ ናብ ኩናት ምእታዋ ምስ ሰለስተ ሃገር እተባእሰት ዓዲ እኮ እያ። ኣነ ኣይ ዊሽ ብዛዕባ ኤርትራ ተዘይንዛረብ፣ ቦርደርና ጥሒሶም ተዘይመፁ ግን ኣይንተዛረብናን። ገደም እውን ብደንቢ ግልፂ ዝገበሮ እንታይ እዩ? ፀረ መንነቱ እውን እዩ ዝብሎ። እወ፣ ትኽክል እኮ፣ ፀረ መንነቱ ፀረ ባዕሉን እውን እዩ። ስለዚ ንጋሻ ተትገብሮ ፅቡቅ እዩ። ዝኾነ ኣጥፊእዎም እኮ ንኤርትራ። እንታይ እዩ ገይሩ ኣሎ? 20 ዓመት ሙሉእ፣ 30 ዓመት ሙሉእ ዓፅዩ ዞምቢ ዝበሃል እንደ የለውን ሬሳታት ዝኸዱ። ከምኡ ሓደ ገይርዎ። ዋና ነገር ግን ናይ ኤርትራ ሚድያታት ግን ማዕዳ ዝሰምዓ እንተኮይነን እንተንበን ኣብ ዘቤታዊ ጉዳይ እንተዘድህባ ፅቡቅ እዩ። ክንዛረብ ዝገብረና ዘሎ መረብ ሰጊሩ ዝመፀ ኢድን እግርን ሻዕብያ ምህላው እዩ። ኢድን እግርን ሻዕብያ እንደገና ሰብ ብምቕታል ዝኣምን ሃገራውነት ስለ ዝኾነ እዩ። ሰብ ንምቕታል ኢሉ ዝዕስክር ሃገራውነት ስለ ዝኾነ እዩ። ሶ እዚ ሃገራውነት ኣተሓሳስቡ እዩ ብጣዕሚ ድኹም፣ ድሑር፣ ድሕሪ ኣብ ትግራይ ምፍፃሙ ጥራሕ እንተይኮነ ንባዕሉ እውን ዘጥፍእ ሃገራውነት ስለ ዝኾነ እዩ። ስልጣን ናይ ሓደ ሰብ ክተፅንዕ መከራ እትበልዕ ዘላ ሃገራውነት እያ። ግን ዶብ ተሳጊራ ሰብ ስለ ዝቐተለት፣ ዶብ ተሳጊራ ቆልዑ ስለ ዝቐተለት እዩ። ዶብ ተሳጊራ ማንካን ጀሪካንን ሰሪቓ ስለ ዝኸደት እዩ። እታ ሃገራውነት እዚኣ፣ እዛ ኣተሓሳስባ ሃገራውነት እዚኣ ነቲ ሰራዊት ኦሪየንቴሽን ሂባ ከይድካ ዓንዲ እንዳማትካ ዕኒኻ ንዓ ዝበለት ሃገራውነት ስለ ዝኾነት እያ እታ ኣተሓሳስባ። ባይዘዊ ናይ ኣወል ስዒድ ኣብዚ ክትሪእዎ ከለኹም ኣወል ስዒድ በቃ ብጣዕሚ ሓያል፣ ካብቶም ሕጂ ዘለዉ ብጣዕሚ ሓያል ሓያል ካብ ዝበሃል ፖለቲከኛ ድዩ በቲ ናይ ስነ ጥበብ ዘርፊ ድዩ ገለ ብኩሉ በቃ ዓብዪ፣ በቃ ዓብዪ ተፅዕኖ ዘለዎ ስነ ጥበባዊ ዘሎ ኣብዚ ሕጂ ሰዓት እዚ። እና እስኪ ሎማዓንቲ ዝበሎ ትኽክል እዩ። ኣነ እንድዒ ካብዚኣ ዝተረዳእኳ ብጣዕሚ ትኽክል ተዛሪቡ ማለት እቲ ዝበሎ ንሓደ ጉጅለ ፐርፌክት ጌርካ ክሰማልጠ ፀሊኻ ንምዝራብ ኣነ ይቅበሎ በዛ ነብሰይ ማለት እዩ። ምክንያቱ ናይ ኣብ ክልቲኡ ዘሎ ፅልኢ ናይቲ ህዝብስ ኣኹ ንክተፋቐር ትገብርስ መሊስካ ዝስ ፅልኢ እዩ ዝፈጥር ዘሎ። መሊስካ ድሕሪ 10 ዓመት ድሕሪ 20 ዓመት ዝፍጠር ነገር ክኸውን ኣሎ ማለት እዩ። ስለዚ እዚ ከምዚ ዓይነት ናይ ሰብኣይ ዝበሎ ባይዘዊ እቶም ምሁራት እዮም ከምዚ ዝብሉ ዘለዉ። ናይዛ ሓሳብ ናይዚ ብጣዕሚ ኣነ ደረጃ እዚኣ ምስ ኣወል ስዒድ ኣለኹ ባይዘወይ። ኣብ ገለ ገለ ሚኪ ራያ ክሕግዘኒ እዩ። ኣብ ዝሓለፈ ሰለስተ ኣርባዕተ ዓመት ደቂ ራያ እየ ዘድንቖም ነይረ ኣብ ማሕበራዊ መራኸቢ። ዋላ ክጸርፉኻ ኬፍ እዩ ዝበካ። ብዙሕ ድማ ይሕስዉን እዮም። ብዝኾነ ሓደ ካብዞም ዘድንቖም ኣክቲቪስትስ ሚኪ ራያ እዩ ነይሩ። ሚኪ ራያ ዝብላ ዝነበረ እንተትሰምዖ ነይራ ማለሊት ብእውነት ኣብ ሓደ ሓደ ኣጋጣምስ ወረ ከይሰምዕዎ ጥራይ ዝብለሉ ግዜ ነይሩኒ። ነቲ ኲናት ኣንቢብዎ እዩ ነይሩ። ምስማዕ ኣብያቶ ማለሊት። ከም ምስ ወገን ጸላኢ ምንባሩ ግን ድማ ናይ ፖለቲካ እምበር ናይ ውልቂ ጽልኢ ዘይብልና ክምስክረሉ ኢለ። ናይ ክልተ ምዕራፍ ጅግና ውላዳ እዩ ንትግራይ። ኣነ ኸኣ ጅግና የድንቕ እየ። ሕጂ ንምንታይ ትንእዶ ትብሉ ክትመጹ እንዲኹም ከይሓተትኩም ክምልሰልኩም ሓዙ። ኣብ ጽገና ትግራይ ዝሰርሑ ሰባት ካባና ይኹኑ ካብ ትግራይ ክንናበብ ኣለና። ሕጂ ንዳግማይ ዕንወት ዝሰርሑ ሓለይቲ ዝመስሉ ክንጥንቀቐሎም ኣለና። ናብዚ ሕጂ ንስገር። ናይዚ ሕጂ ክስገር ስለ ዘይብሉ ዝነጸጎ መርዚ ክመልሰሉ ኢለ እየ ዝምልሰሉ ዘለኹ። ሓራም ክነግረካ፣ ፈጺምካ፣ ፈጺምካ፣ ፈጺመ ክጻወሮ ብዘይክእል እንዲኻ መጺእካኒ። ናይ ክቡር ስነ ጥበባዊ ሃፍቶም የማነ ዝፈትዋ ጽሕፍቲ ነይራ፣ ብኹሉ ምጻእ ብሃገር ኣይትምጻእ ትብል እያ። ደግፎ እዝንኻ። እዚ ሕጂ ዝዛረቦ ኩሉ ፈጺሙ ንህዝቢ ትግራይ ዝምልከት ኣይኮነን። ፐርሰናል ርእይቶ እንዲኻ ኣቐሚጥካ፣ ፐርሰናል መልሰይ እዩ እዚ። ሓዝ። ኣብ ውሽጢ ኔሽን ቢልዲን ምውዳቕን ምትንሳእን ኣሎ። ገድሊ ኣሎ፣ ገደል ኣሎ፣ ቃልሲ ኣሎ፣ ጥሜት ኣሎ፣ ስደት ኣሎ። ካብ ነፍሲ ወከፍ ዝገጠመካ መሰናኽል እንታይ ትመሃር? ከመይ ኢልካ ትሰግሮ? ከመይ ኢልካ ትጻወር? ምስጢሩ ስጥመት መስርዕ ሓፋሽን መንግስትን እዩ። ኣብ ማሕበረሰብ 30 ዓመት ተኸርደነ ህዝቢ ወዲቑ ዝረኸቦ ዶላራት ናብ ፖሊስ ዘረክብ መንእሰይ ኣሎ እንተኢሎምኻ፣ 3 ዓመት ዝተኸርደነ ግን ዓለም ከም ዝተወደአት ጨው ቀትሪ ንገዛእ ወገኑ ሃንጋ ዓጽዩ ደም ሓዉ ተደሪሩ ይሓድር። እዚ ፌይልድ ስቴት እንታይ ማለት እዩ ክትፈልጥ ናብ ኤርትራ ዘጠምት የብልካን። ካብታ ዘለኻያ ስቱድዮ ውጽእ እሞ በል፣ ህያው ኣብነት ውዱቕ ሃገር ተገቲሩ ክጸንሓካ እዩ። ዶክትሪን ሻዕብያን ወያነን ፈላልየ ክትሕዘካ እያ ሓዝ። ሻዕብያ ርእሰ ምርኮሰ እያ ምሂራ፣ ማለሊት ድማ ኣተሓዛ ምርኩስ ምሂራሃካ። ሻዕብያ ዋላ ኣነ እንተዘየለኹ ብጽፍርኻ ንበር ምሂራሃና፣ ወያነ ድማ ኣነ እንተዘየለኹ ምንባር የለን ምሂራሃካ። ሃገር ክንሰርሓልካ ኢልካ ትሕቲ መሬት ዘስፈርካዮ ሚልዮን ጎበዝ ትግራይ ህዝቢ ተኮር ሃገራውነት ይርድኣካ ነይሩ እንተዝኸውን፣ ሎሚ ኣብ ስቱድዮ ከይሓፈርካ ህዝቢ ተኮር ኣብነት ስካንዲናቭያ እያ ኣይምበልካን። When it comes to ህወሓት፣ ህዝቢ ትግራይ ግዳይ ድዩ ንህወሓት? ኣይግዳይን። ህወሓት ከም ፊዩል ወይ ከም ሓዊ ወይ ከም ኣብዶ ወይ ከም ነዳዲ ይጥቀመሉ ህዝቢ ትግራይ ኣይኮነን። ንሱ ንክመውቕ ህዝቢ ትግራይ ሽምዓ ኮይኑ ክነድድ ክኽእል ኣለዎ። ደቁ፣ ደቂ ደቁ ከይተረፈ ክነዱ ገይሩ ኣይኮነን ዶ? ኣብ 30 ዘይኣክል ዓመታት ምስ ዙርያኣ ተዋጊኣ ድማ ኢልካና ሓመድ እወ ተጋቢራ። እምቢታ እንታይ ግዲ እዩ ትርጉሙ? ምጻእ እንዶ ሕጅስ ክሳድካ ክትብተኽ። ኣብ ባህልና፣ ኣብ ያታናን ወግዕናን፣ ኣብ ኤርትራዊ ናይ ቃልስን ዘይተንበርከኽነትን ባህልና፣ ዝብኢ 100 ግዜ እንተመጺኡካ፣ 100 ግዜ ትዋግኦ እምበር፣ ምስ በጊዕኻ ኣይተዋስቦን ኢኻ። እሺ ጎይቶተይ ስለ ዝበልካ እኮ ኢኻ ንሕቶ ሃገር ወዲቑ ዓይኑ ከይነቆረ ደም መንእሰይ ትግራይ ደመ ከልቢ ጌርካ ኣይ ዓመት ኣይ ዘመን ኢትዮጵያዊ ተቐይርካ ትምጉት ዘለኻ። እንታይ ሃገራውነት ግዲ? ጊላ መን ድዩ? ዓይኒ ዘንቆሐ ሽፍታ ሽዋ ካብ ገዛእ ሓመድካ ዘገብረካ ንዓኻ ዶ ኣይኮነን? ከምዚ ዝበልኩም እዩ። ማለት ክልቲኡ ፖለቲካታት ማለት ብፍላይ ህዝቢ ኣብ ከምዚ ናቶም፣ እቲ ንስልጣኖም ኢሎም ክልቲኦም ፖለቲከኛታት ማለት ንስልጣኖም ኢሎም እዮም ዝገብሩ ዘለዉ። ስለዚ ኣብዚ ኣብ መንጎ እዚ ህዝቢ ኣይተእትዉ በቃ። መሓርና ክብለኩም ይደሊ ባይዘ። ማለት እሶም ከም ዝገብሩ እቲኦም ድማ ከምኡ ይብሉ። ኣብ መንጎስ ክልተ ሓራምዝ ክበኣሱ ከለዉስ መን እዩ ዘሰ ዝበሃል? ሰዓሪ እዩ ዘሰ ዝበሃል። ስለዚ ነዚኦም ክልቲኦም ክጠራረፉ ክብሉስ ነቲ ህዝቢ ኣብ ዘይተደለየ ጽልኢ ሕጂ እውን መሊሱ 20 10 ዓመት መሊሱ ናብ ክሳይ ዝግበር ናብ ግጭት እዮም ከእትዎ ዝሓስቡ ዘለዉ። ኣነ እዚ ብወገነይ በፍጹም ኣይቅበሎን እየ። ኣወል እውን ተጋግዩ፣ እቲ ሰብኣይ እውን ተጋግዩ። ማለት ፖለቲካ ተኮይኑ ፖለቲካ ተልዮም ይፀራርፉ፣ ንዓና ይምልከተና። ንሕና ሰላማዊ ሰባት ግን ኣብ ከምዚ ነገር ተዘይእትውና ናይ ኩላና ድሌት ኮይኑ ይመስለኒ ማለት እዩ፣ ከም ሓደ ውልቀ ዜጋ ማለት እዩ። ኣብ ኤርትራ ዝኣተወ መግዛእቲ ብእምቢታን መኸተን እዩ ዝእለ ታሪኽ ተወከስ። ኣባሓጎታትና ራብዓይ ክፍሊ እዮም ዝመሃሩ ነይሮም ኢልካ። እወ፣ 4 ደቂቕ ክመሃር ዘይተፈቕዶኸ መን ድዩ ነይሩ? ስለዚ ጊላ ምዃኑ ዘይኣምን ጊላ ንስኻ ኢኻ። ማይክል ሃመር እንተጌሹ እኮ ርብዒ ኢኻ ተስተንፍስ። ናይዛ ትዓፍራ ዘለኻ እኳ ኣብይ እንተኾሪ ደሞዝ የብልካን። ኣሜሪካን ምዕራብን ረድኤት እንተዘይተኺበናልካ እኮ ኣይትነብርን ኢኻ ንስኻ። ከመይ ድዩ ጊልያነት? እነኻ ድማ ካብ ጥንታዊ ሓለንጊ ሽዋ ናብ ዘመናዊ ሓለንጊ ሽዋ ትመላለስ። ዋላ ዋላ ሕጂ እሞ ክትስዕስዕ ፍቓድ ኣብይ ኣሕመድ የድልየካ ንዓኻ። ፕሪቶርያ ዝብል ችቾቶ እትዮም ዘደቁሱኻ ዘለዉ ጊላ እኳ ደኣ። ብርግጽ ስሕተት ፈጺሞም እዮም። ዘይርሳዕ ስሕተት ፈጺሞም እዮም። ማለት ዳ ህወሓት እቲ መጀመርታ ስኢልካ እቲ ኣነ ኣነ ዝበሃል ነገር ነይሩ። ንሕና ከምዚ ኢና ንዎ፣ ንሕና ከምዚ ኢና፣ ከምዚ ኢና። ሽዑ መን ተወፂኡ? ህዝቢ ተወፂኡ ባይዘወይ። እምበር ሰብ መዓት ሚልዮናትን ዶላራትን ኣብ ገዝኦም ኣቕሚጦም እና ስኢልና ንቕፅል እምበር ኣይውዳእን እዩ እዚኣ። መጀመርያ እቲ ኣተሓሳስባ ፕሪቶርያ ኩሉ ፀገማት ትግራይ ይፈትሕ እዩ ኢልካ ምውሳድ እንተሃልዩ ጌጋ እዩ። መራሕትኻ ኣበይ ሕግብግብ ይብሉ ኣለዉ ሕተት እንዶ ንቐደም። ሽዑ ውግእ ንኽብረቱ ዶ ይጥዕም ዋላስ 30 ዓመት መዓር ልሒስካ ብሕጂ ዘሎ 30 ደም ከተጉስዕ ዝግ ኢልካ መርምሮ። ንስልጣን ሓደ ሰብኣይ ድማ ኢልካና። ንሕና ኤርትራውያን ኢና ኣስተውዕል። እንተዘይደሊና ናትካ መንግስቲ ከይተረፈ ንዓሉ ንሕና ኢና። እዚ ዕጸዎ። ናትካ መንግስቲ ኢና ንኣሊ እኮ ንሕና ናትካ። ኣንበሳ ንኣሊ፣ ወዓግ ነቐምጥ፣ ወዓግ ንኣሊ፣ ዋጭላት ነቐምጥ ንሕና። እቶም ፈቖዶ ሕሉም ሃህ ኢሎም ዝተዘራግሑ መራሕትኻ እኮ ገንዘብ ተኮር ሃገራውነት ክሰርሑ ምስ ሚልዮናት ዶላራቶም እዮም ንቡር ቀብሪ ከይረኸቡ ኣብ ጉድጓድ ተሸኲዖም ጸኒሖምኻ። መን እዩ ዘራጊሑ ገዲፍልካ ግዲ? ደንበር ዶብ ትግራይ ኢኻ ዘለኻ። ብዛዕባ ኤርትራ ክትዛረብ ምስ ዙርያኣ ተዋጊኣ ኸኣ ትብል። ሓመድ እወ ተጋቢራ ከቢራ ድማ። እንታይ ግዲ እቲ ምኽንያት? እምቢ ስለ ዝበለት እኮ እዩ። ሓመዳ እንዶ ርገጽ ሕጅስ ክሳድካ ምስ ገበታ ሽበታ ክትብተኽ። ወይለይ። እሺ ኢልካ እንሆለኻ ድማ ትባላዕ። ኤርትራዊ ሃገራውነት ክስራሕ ምሳኹም ጥራይ ፍርቂ ዘመን ክርፍስ ኣሕሊፉ። ሸውሃት ማንም ጉሒላ ክንኮልፍ መዋእል ተቓሊስና። እወ ሃገር የብልካን። ስለዚ ብዛዕባ ምስራሕ ሃገር ኣፍልጦ የብልካን። ብናይ ጣልያን ፐርስፐክቲቭ ኤርትራ ካብ ናይ ኣድጊ ትምህርቲ ክትሓልፍ የብላን እዩ ዝብል ኢልካ። እወ ብናይ ጣልያን ፐርስፐክቲቭ ደኣ ዓድኻ ድማ ስምዓያ በል። ኣባሓጎኻ ገብረ ኪዳን ብኣፉ ክነግረካ እዩ። ኣቱም ሕማቓት፣ ነዞም ረሳሓት ኢልኩም ኣሕዋትና ትብልዎ ነውሪ እዩ። ኣሕዋትና ኣይትበሉ። ንስኻትኩም ደኣ ደቂ ጻዕዳ እኮ ኢኹም። ኣብ ዓለም ጥልያን እያ ቀዳማይ፣ ደድሕሪ ጥልያን ንስኹም። እዚኦም ድማ ናትኩም ሓሻኽር እዮም፣ ናትኩም ባዕሉ። እዞም ረሳሓት ኣሕዋትና ትብልዎ ኢሉ። ብናይ ጣልያን ፐርስፐክቲቭ ነብስኻ ርኢኻያ ዶ? ወይለይ፣ ኣንታ እዚ ኸኣ ፍጹም መን ምዃኑ ዝረስዐ ትግራዋይ መጺኡና ሎምስ። ስግረ ዶብ ከይዶም ኢልካ። እዋእ፣ ሓዲግኩሞም ዲኹም እዞም ህዝቢ? ወጺእኩም ዲኹም ካብቲ ክልል? ኣብኡ እንተሊኹም፣ ናይ ዶብ ዝሰግሩ ዘለዉ ሰባት ማዕበል እቲ ስታትስቲክስ ሓቲትኩም ኣረጋግጹ። እንተ ዞምቢ ዝበልካ ፊት ዘለኻ ጋዜጠኛ ግን በጃኻ መስትያት ካብ ገለ እንዳ ድኳን ዓድግ እሞ ዞምቢ ኣብ መስትያት ጎፍ ክብለካ እዩ። ከተዛርበኒ እንዲኻ ደሊኻ? ተዛሪበ ኣለኹ። ኤርትራዊ ሃገራውነት ማንካን ድስትን ሰሪቓ ኢልካ ስዒብካ። በል ሓዝ፣ መቐነዪ ክኾነልካ እዩ እዚ መልሲ። ነቲ ማንካኻን ድስትኻን ኣይኮናን ኣብ ኣግማልን ኣድግን ጽዒንና ወሲድናዮ። ንኣእዱግካን ኣግማልካን ኢና ማንካናን ድስትናን ኣሰኪምና ወሲድናዮም። ዒም ድበለት ተሓጎም። ሽኩዕ ግን ኣብ ትሕቲ ቀሚሽ ኮንካ ነቲ ጽዕነት ትቖጽሮ ኔርካ። ነቲ መጽዓኛ እንተትቖጽሮ እቲ ሳይንስ ትብሎ ግን ዘይትፈልጦ ኣምር ውግእ ምተመሃርካሉ ኔርካ። ኢዶምን እግሮምን እንተዘይኣትዉ ኣይምተዛረብናን ድማ ኢልካ። ባድማ 20 ዓመት ኢድካን እግርኻን ዶ ኣይኮነን ጠንቀላዕላዕ ዝብል ኔሩ። ኢድካን እግርኻን ከናቲፍና ድማ ጦርጦስ ደርቢናልካ። ሚልዮን መንእሰይ ጉሒፍካ ናብ ናይ ስልጣን ወንበር ሃነፍነፍ ምባል ድዩ ኣብ ዜጋ ተኮር ሃገራውነት? ሃገረ ዓስካሪ ዝበልካዮ ሃገረ ብላክ ሸርት ግን ብሸርተቴ ብመንበስበስታኻ ምስ ተኸለካ ዋጋ ትሪልዮን ታንክታት ባባየየየይ እንዳበላ ናብ ሻዕቤላ ቤላ ተሓቒፈን ኣቦአን ስለ ዝፈልጣ ታንክን ባንክን ድስትን ማንካን ኮይኑ ክሳብ ዝረኣየካ ናብ ውቅያኖስ ዕውለት ነቒትናካ ዓድና ተመሊስና። እወ፣ ዌክ ኣፕ! ምስልዩነት እኽሊ እኮ ኣይከውንን እዩ። ግርም እባ፣ ኤርትራውያን ብትግራይ ምዝራብ ይግደፍዎ እንዳበልካ ንኤርትራ ክትጋናዘየላ። ንዓኻ ክደኣ መን እዩ ብዛዕባ ኤርትራ ይዛረብ ክብለካ ኣንታ ሓውና? መን ዲኻ ንስኻ? ኤርትራ ተልዕል ክትዝለፍ ኢኻ ፈቲኻ ስጋብ ትጸልእ። ጽቡሕን ስኹትትን ኣብ መገዲ ኣሎ። ኣውዓ ወዲ ኣይተኸ። ስምዕዎ እዚ ሽኮር ትግራዋይ ሃብቱን ጸጉኡን ይባርኸሉ። ንኽልቲኡ ህዝብታት ከቀራርብ ለይትን መዓልትን ካብ ዝደኽሙ ዘለዉ ሰባት እሞ ከምዚኦም እውን ኣለውዋ ትግራይ ክብል ኢለ እየ። ጣቕዒት። ኣብ ኤርትራ ዝረኣኽዎ ሰላም፣ ካብ ኣስመራ መንደፈራ ከድና፣ ኣብ መገዲ ሓደ ወታደር፣ ሓደ ፖሊስ ዕጡቕ ኣይረኣናን። ካብ ኣስመራ ባጽዕ ከድና፣ ሓደ ወታደር፣ ሓደ ፖሊስ ዕጡቕ ኣይረኣናን። ኣብ ኣስመራ ኣይኮነን ዶ ዕጡቕ ወታደርን ፖሊስን ክሕሉስ፣ በትሪ ሒዙ ዝኸይድ ፖሊስ እውን ኣይረኣናን። ክትኣቱ ከለኻ ናብ ሆቴል መን ኢኻ ኢሉ ዝሓተካ ይብልካ፣ ተፈተሽ ኢልካ ኢድካ ሓፍ ኣብል ዝብለካ ኣይረኣናን። እቲ ናተይ ትዕዝብቲ ናይ ኤርትራ ብደገ ኮንካ ትሰምዖ ኣብ ውሽጢ ኮንካ ትሪኦን በበይኑ ኮይኑ ስለ ረኺበዮ ንኽብል ኢለ። ታሪኽ ጸቂቑ ዝብል ጎደሎ ምሮ፣ ታሪኽ ዝደግም ኣለኹ በሎ። ድግም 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 ነዚ ዓወት ድግም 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 ነዚ ታሪኽ ድግም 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 ነዚ ታሪኽ።